Say something, say something, say something. ሰላም፣ ኣብ ዝተፈላለየ ኩርናዓት ዓለም ዘለኹም ተኸታተልቲ መደብ ABT ቻነል፣ ከመይ ቀኒኹም? ከመይ ኣለኹም? ሕራይ እምበኣር፣ ሎሚ ኸዓ ኣብ ኮምፒውተርን ምስ ኮምፒውተር ኣብ ዝተሓሓዙ ኣብ ዝብሉ ጉዳይና መቐፀልታ ናይታ ዝሓለፈት ሰሙን፣ ሓንቲ ኮምፒውተር ኣብ ሃርድ ዲስክ ዘሎ ወይ ከዓ ኣብ ኮምፒውተርና ዘሎ ዘየድልዩ ፕሮግራማት ከመይ ጌርና ንኣልዮም፣ ወይ ከዓ ብዝቐለለ መንገዲ እታ ኮምፒውተር ባዕላ ፕሮሰስ ጌራ ተኣልየሉ መንገዲ ከመይ ዓይነት ኣገባብ እዩ ኣብ ዝብል ርኢና ነርና። ሎሚ እውን ልክዕ መቐፀልትኡ ኮይኑ፣ እቲ ናይ ዝሓለፈ ዝሰደድናዮ ወይ እውን ዝኣለናዮ ፕሮግራማት ኣሎ። ገና ነቶም ዘይተኣልዩ ፕሮግራማት ከዓ ከመይ ጌርና ብኻልእ ኣገባብ እንከላይ ጌርና ንኣልዮም ኢና ክንርኢ። ኣዝያ ሓፃር ቪድዮ እያ፣ ግና እንታይ ደኣ ተን ስቴፕስ ጥራይ የድልያና ማለት እዩ። ከምኡ ጌርና ኸ እታ ኮምፒውተርና ፀርያ ድልውቲ ክትከውን እያ ማለት እዩ። ስለዚ እዛ ካልኣይ ክፋል ንሪኣ እውን ምፅራይ ኮምፒውተር ካብቲ ዘየድልዩ ፕሮግራማት ከመይ ጌርና ንኣልየላ ኢና ክንርኢ ማለት እዩ። ኩላትና ኸዓ ናብቲ ተዳልዩ ዘሎ ፕሮግራም ብሕብረት። ኦኬ፣ ሕጂ እዚኣ ታይፕ ሄር ቱ ሰርች ትብል ኣላትና። ኣብዛ ታይፕ ሄር ቱ ሰርች ትብል ዘላ ክሊክ ክንብላ ኢና። ኣብዚኣ ሕጂ RUN ወይ ከዓ ራን ኢልና ክሊክ ክንብል ኢና ማለት እዩ። ኣብዚኣ ክሊክ ምስ በልናያ፣ እዚ ብዚ ኣቐዲምና ክንሰርሓሉ ዝፀናሕና ነዚ ደምሲስና ፕሪፌች ንፅሕፈላ ማለት እዩ። ፕሪፌች ንፅሕፈላ ማለት እዩ። ድሕሪ እዚኣ ምስ ፀሓፍናያ ኦኬ ንብላ። ኦኬ ምስ በልናያ ሕጂ እዚ ሓደ መልእኽቲ ምፅኣትና ኣላ፣ ሓደ ኣላርም መልእኽቲ ምፅኣትና ኣላ። "You don't currently have permission to access this folder" ትብለና ኣላ። ነዚኣ ኦኬ ንብላ ማለት ወይ ከዓ ኮንቲኒዩ ንብላ ማለት እዩ። ነዚኣ ኣብዚኣ ኮንቲኒዩ ዘላ ክሊክ ክንብላ ኢና። ድሕሪ ነዚኣ ክሊክ ምስ በልናያ ብምሉእ እቲ ዘሎ ፕሮግራማት ተምፃልና ኣብ ዝኾነ ፓርት ኣብዚ ማእከል ዘሎ ትሕዝቶታት ኮንትሮል A ንብላ ማለት እዩ። ኮንትሮል A ምስ በልናያ ድሕሪኡ ደሊት ንብላ። ደሊት ምስ በልናያ ብምሉኦም እቶም ዘየድልዩ ፓርት ኣልያ፣ ሽዑ ኣብዚ ዝተርፍ ሓደ ፓርት ኣሎ ማለት እዩ። እዚ ክእለ ደይብሉ ፕሮግራም እዩ። እሳ ባዕላ ስለ እታ ኮምፒውተርና ኣጃስት ገይራ ነቲ ዝእለ ኣልያ ነቲ ክተርፍ ዘለዎ ኣትሪፋ ምስ ሃበትና ኣብዚኣ ሓንቲ ቦክስ ኣላትና ንእሽተይ፣ እዚኣ ነዚኣ ክሊክ ንገብራ ማለት እዩ። ድሕሪ ካብዚ ስኬፕ ክንብላ ኢና። እዚኣ ስኬፕ ኢልና ንወፅእ ማለት እዩ። እዚኣ ስኬፕ ኢልና ምስ ወፃና ኦረዲ እታ ክትእለ ዝግባኣ ኣልያ ብዙሕ ፓርትታት ናይታ ክእለዩ ዝግብኦም ዘየድልዩ ፓርት ነቲ ሃርድ ዲስክ ግን ወይ ከዓ ነቲ ናትና C ድራይቨር ሒዞሞ ፀኒሖም ወይ እውን ቦታ ሒዞምሉ ዝፀንሑ ብከምዚ ኣገባብ ጌርና ንኣልዮ፣ እቲ ናትና ሃርድ ዲስክ ከዓ ይፀሪ ማለት እዩ። ስለዚ ነዚኣ ካብዚኣ ክንወፅእ ኢና፣ ነዚኣ ክሊክ ክንብላ። እዛ ክንሪኣ ዝፀናሕና ፕሮሰስ ፕራክቲካሊ ወይ ከዓ ብግብሪ ብሓንሳእ እንዳኸድና ከመይ ጌርና ነቶም ዘየድልዩ ኣፕሊኬሽንስ ወይ ከዓ ዘየድልዩ ፕሮግራማት ካብ ኮምፒውተርና ንኣልዮም፣ ኣሊና ከዓ ነታ ኮምፒውተርና ነፃ ዝኾነ ቦታ ንገድፈላ ኢና ክንርኢ ፀኒሕና ማለት እዩ። ሕጂ እውን ቀስ እንዳበለት ብስላይድ ከመይ ትመስል ሓንቲ ብሓንቲ ክንሪኣ ስለ ዘለና፣ ምናልባት እዚ ንምንታይ እዩ ዝጠቅም ኩሉ ግዜ እውን ንደጋግሞ ኢና። ቀስ እንዳበለ ዝጥቀም ኣሎ፣ ቅልጥፍ ቅልጥፍ ኢሉ ዝጥቀም ኣሎ። ስለዚ እቶም ቅልጥፍ ቅልጥፍ ኢልና ምስ ኮምፒውተርና ክንጎይ ንኽእል እዛ ዝረኣናያ እኽልቲያ ብኣ ጌርና ክንገብራ ኢና ማለት እዩ። ቀስ እንዳበልና ብስላይድ ሾው ከዓ ከመይ ትመስል፣ እዚኣ እውን ሕፅር ዝበለት ግዜ እያ፣ ብዙሕ ነዊሕ ደቃይቃት ኣይንወስድን ኢና። ብስላይድ ሾው ከዓ ከመይ ትመስል ከዓ ክንሪኣ ኢና ማለት እዩ። መጀመርታ ኣብታ ስታርት ቦቶም ኣብዛ ታሕቲ ማለት እዩ፣ እዛ ብቀያሕ ምልክት ጌርና ዘለና ንዓኣ ክሊክ ንገብራ። ድሕሪኡ እታ ስታርት ቦቶም ክሊክ ምስ በልናያ ራን ኢልና ንፅሕፈላ ማለት እዩ። RUN። እዛ ራን ትብል ዘላ ምስ ፀሓፍናያ ኢንተር ንብላ። ድሕሪኡ ሓንቲ መፅሓፊት ቦክስ ትህበና ማለት እዩ። እዚኣ ነዚኣ ኦፐን ንብላ። ኣብዚኣ መፅሓፊት ቦክስ ዝሃበትና ከዓ ፕሪፌች ኢልና ንፅሕፈላ ማለት እዩ። ፕሪፌች ትብል እዚኣ ፓርት እዚኣ ኣብዛ ናይ መፅሓፊት ኦፐን ትብል ዘላ ንፅሕፋ ማለት እዩ። ድሕሪኡ ኦኬ ንብላ። ኦኬ ምስ በልናያ ሓንቲ ከምዚ ኣላርት ትበና ማለት እዩ። "You don't need currently have permission to access this folder" ትብለና ኣላ። ነዚ ሕጂ ኣክሰስ፣ ነዚ ፐርሚሽን እዚ ክትበና መታን ንሕና ወይ ከዓ ከተፍቅደልና ማለት እዩ። ነዚ ፍቃድ እዚ ንምርካብ ኮንቲኒው ትብል ክሊክ ንገብራ ማለት እዩ። ሕጂ እውን ልክዕ ኣብዛ ከምዛ ቀያሕ ምልክት ጌርና ኣላ ዘለና ንዓ ኮንቲኒው ክሊክ ንብላ። ድሕሪ ብምሉእ ፓርት ናይቲ ትሕዝቶታት ይመፅእ እሞ ኣብ ዝኾነ ቦታ ክሊክ ጌርና ኮንትሮል ጠዊቕና ምሳኣ ከዓ ኤ ንውስኸላ ማለት እዩ። ኮንትሮል ኤ ማለት ሰሌክት ኦል ማለት እዩ። እዚ እውን ኣብቲ ዝሓለፈ ክላስና ኣብቲ ናይ ከመይ ጌርና ሾርት ሜተድ ንጥቀም ወይ ከዓ ሓፂር መንገዲ ካብ ኮምፒውተርና መፅሓፍ ንጥቀመሉ ኣብ ዝብል ርኢና ነርና ኢና። ስለዚ ኮንትሮል ኤ ምስ በልናዮ ንብምሉኡ መሪፃትልና ኣላ ወይ ከዓ ሃይላይት ጌራትልና ኣላ ማለት እዩ። ሰሌክት ኦል ይኸውን ኣሎ። ድሕሪኣ ነዚኣ ክትድምስሶ ትደሊ ዲኻ ነዞም ማልቲፕል ኣይተምስ ትብል ትመፀና፣ እወ ንብላ ማለት እዩ። የስ ንብላ። ድሕሪ የስ ምስ በልናያ ሕጂ እውን እዛ ብቀያሕ ምልክት ዘላ ንእሽተይ ቸክ ቦክስ ኣርባዕተ ኩርናዕ ዘላ ነፃ ኮይና ትፀንሓና። ስለዚ ንዓ ከዓ ሕጂ ክሊክ ንብላ ማለት እዩ። እታ ማእከል ዘላ ከዓ ስኬፕ፣ ነዚ ንጠርዮ ወይ ከዓ ነዚ ሕለፍዮ። ፓርት ስለ ዝፈፀምናዮ ስኬፕ ትብል ንዓ ክሊክ ንገብራ ማለት እዩ ወይ ከዓ ንጥብቓ። ድሕሪ እዚ ፕሮሰስ ገይሩ ብምሉኡ 100% ኮምፕሊት ምስ በለትና፣ እቶም ኣይተምስ ደሊትድ ኮይኖም ኣለዉ ማለት እዮም። ኣብ መጨረሻ ኣብታ ብላዕሊ ብሸነኽ ኩርናዕ ደላ እታ ክሎዝ ንብላ ኩሉ ግዜ ወይ ከዓ ምዕፃው ናይታ ቦክስ ምልክት ትበና እዛ ብቀያሕ ደላ ንዓ ክሎዝ ኢልና ንውድእ ማለት እዩ። ንሎሚ ዘዳለናዮ ፕሮግራም ኮምፒውተርና ከነፅርያ እንተ ደኣ ደሊና ኣብ ዝብል ካልኣይ ክፋል ነዚኣ ዝረኣናያ ትመስል ማለት እዩ። ኣብ ዝሓለፈ ሰሙን እታ ቀዳማይ ክፋል ርኢና ነርና። ሎሚ ከዓ ካልእ ዓይነት ኣገባብ ወይ ከዓ ካልእ መንገዲ ቅልል ዝበለ ርኢና ማለት እዩ። ሕጂ እውን ከምቲ ደጋጊምና ንብሎ እዛ ኣብ ታሕቲ ቀስ እንዳበለት ትመፀና ዘላ ኩላትና ናብ ኩሉ መታን ንክባፃሕ ብኩሉ ዓይነት ሚድያ ማለት እዩ ሸር ክትብልዎ በዚ ኣጋጣሚ እዚ ንፅውዕ። እቶም ሳብስክራይብ ዘይኮንና ከዓ ሳብስክራይብ ብምጥዋቕ ልክዕ ከምዛ ትረኣየና ዘላ ጌርና ንእንፍንዎም ፕሮግራማት ብቐጥታ ክመፀና መታን ኩሉ ግዜ ከዓ ተኸታተልቲ ናይቲ ፕሮግራም ንኸውን። ከምኡ እንዳገበርና ኮመንት እንድሕር ኣለኩም ከዓ ዝኾነ ዓይነት ኮመንት ሃናፂ ነቐፌታ እውን ክኸውን ይኽእል እዩ ወይ እውን ነካይዶ ዘለና ኣብቲ ምብርታዕ ዘድልዮ እውን ምብርታዕ ክኸውን ይኽእል እዩ። ኣብ ኮመንት እውን ፀሓፉልና። እቶም ብኢሜይል ትሰዱልና ዘለኹም ከዓ ኣዚና ነመስግን፣ ብጣዕሚ ይበፅሐና ኣሎ። ካብኡ ካብቲ ትብሉና እውን እንዳመሓየሽና ክንከይድ ኢና ማለት እዩ። ሰላም ወሰናይ፣ ሰላም ቅነ። Say something, say something, say something.